سلام زتفتخم سينما سمرة أمنا لومي علتا وطب زينا سبورت تحسونا بزتفلالي كورنعت نايز عالم زتفترو عبي تخستتا زدهزس مدب حيزنا لكم قريبنا لنا سناي مكتتال ቸልሲ አንጻር ሊቨርፑል እታ ኣሰልጣኒ ግርሃም ፖተር ዘባረረት ክለብ ቸልሲ አንጻር ኣብ ተመሳሳሊ ናይ ውፅኢት ቅልውላው እትርከብ ኣሰልጣኒ የርገን ክሎብ ዝመርሓ ሊቨርፑል እታ ሜድኣ ዝያዳ ዕድላት ፈጢራ ዝነበረት ክለብ ቸልሲን ኣጥቃዒታ ጋንታ ካይ ሃቨርተዝ ዝረኸበቶ ዕድል ስለዘይተጠቕመትሉ ዋጋ ኣኽፊልዋ ራይስ ጽብቕቲ ሸቶ ከመዝግብ እንከሎ ፈርዲናንደዝ ግን ካብ ፀወታ ወፃኢ ኮይኑ ብምጽንሑ እታ ሸቶ ካብ ፀወታ ወፃኢ ኮይና ቸልሲ ንሊቨርፑል ኣብ ዝሓለፈ 4 ፀወታታት ኣንጻር ንሕድሕደን ዘካይዶ ግጥማት ሸቶ ያመዝገበትን ኣብ ካልእ ዝነበረ ፀወታታት ፕሪምየር ሊግ እንግሊዝ ድማ ውፅኢት ምስ ንርኢ ሊድስ ዩናይትድ 2 ኖቲንግሃም ፎረስት 1 ፖርማውዝ 0 ብራይተን 2 ሌስተር ሲቲ 1 ኣስቶን ቪላ 2 ኣርጀንቲናዊ ናይ ማእከል ሜዳ ተፃዋታይ ፈርዲናንደዝ ቸልሲ ኣንጻር ሊቨርፑል ዘካየደቱ ፀወታ ኮኸብ ናይቲ ግጥም ተባሂሉ ስካይ ስፖርት ረቂሕዎ ኣሎ ኣብቲ ፀወታ 93 ኳዕሳሱ ብምትንካፉ ቀዳማይ ክኸውን እንከሎ 72 ዕውታት ኳዕሳሱ ተቐቢሉ ድማ ቀዳማይ ኮይኑ ኣብ ዞባ ምክልኻል 29 ኳዕሳሱ ተቐቢሉ ሕጂ እውን ቀዳማይ ኮይኑ 10 ግዜ ምስ ኣንጻር ጋንቲኡ ተጋጩ ኩዕሶ መንጢሉ ሕጂ ከዓ ካልኣይ ኮይኑ ርሕቀቱ ድማ 10.3 ኪሎ ሜትር ሸፊኑ ሕጂ እውን ሳልሳይ ኮይኑ ኣብ መንጎና ዘለኣለማዊ ምፍኽኻር ኣሎ ባርሴሎና ኣብ ቀዳማይ ዙር ኣብ ሜዳ ሳንቲያጎ በርናቡ ድሕሪ ምዕዋታት ጽባሕ ኣብ ካልኣይ ዙር ፍርቂ ፍጻመ ኮፓ ደል ሬይ ንሪያል ማድሪድ ከተአንግድያ እስጳኛዊ ኣሰልጣኒ ባርሴሎና ዣቪ ብዛዕባ ፀወታ ከምዚ ይብል ኣብ ናይ ጽባሕ ፀወታ ምስ ሱፐር ካፕ እስጳኛ ዝመሳሰል ብቕዓት ከነርኢ ንደሊ መጋጥምትና ሻምፒዮን ላሊጋን ሻምፒዮን ሊግን ምዃና ኣይንርስዕ ዋሕዚ ፀወታ ክንቆፃፀር ኣበርቲዕና ክንፃወትን ክንፅዕር ኢና ብዝኾነ ከቢድ ስራሕ ኣለና ዲፒዮንግን ፔድሪን ኣብ ዘይህልውሉ እዋን ከምቲ ዝደለናዮ ዋሕዚ ፀወታ ክንቆፃፀር ኣይንኽእልን ኢና እንተኾነ ግን ዝከኣለና ክንገብር ኢና ምስ ሪያል ማድሪድ ዝነበረና ምፍኽኻር ወትሩ ኣብ ምክብባርን ፍትሓውነትን ዝተመስረተ እዩ ኣብ መንጎ ዘለኣለማዊ ውድድር ስለ ዘሎ ኩሉ ግዜ ዝኾነ ሕጊ ከይጠሓስና ክንስዕሮም ንደሊ ኣብ ዝሓለፈ 3 ኤል ክላሲኮ ሪያል ማድሪድ ተሳዒራ እዚ ዛንታ ግን ዝቕይሮ ነገር የለን ሪያል ማድሪድ ከም ወትሩ ብላዕለዋይ ደረጃ ምሳና ክትፃወት እያ ንዓና ኣዝዩ ከቢድ ፀወታ ኮይኑ ይስማዓኒ ዝከኣለና ክንገብር ኢና ይብል ዣቪ የርገን ክሎብ ሊቨርፑል ኣብ ዝሓለፈ እዋን ከምዚ ሕማቕ ፀወታ እንተተርኢ ኣሰልጣኒ ኣይምኾንኩን ይብል የርገን ክሎብ ትማሊ ምሸት ጋንቱ ኣንጻር ቸልሲ 0-0 ድሕሪ ምፍለያ ንብቕዓት ሊቨርፑል እታ ዝሓመቐ ገምጋም ሂቡ ቅድሚ ሕጂ ቀያሕቲ ክንዲዚ ዝኣክል ሕማቕ ዓመተ ስፖርት እንተዝህልዎም ካብ ስርሐይ ክእለ ይኽእል ነይረ ኢሉ ትማሊ ሰንበት ኣብ ኢትሓድ ኣንጻር ማንቸስተር ሲቲ 4-1 ድሕሪ ምድካራ ኣሰልጣኒ ሊቨርፑል ኣብ ልዕሊ ትማሊ ሶኒ ኣሰልጣኒ ግርሃም ፖተር ካብ ስርሑ ዘባረረት ብሸል ክትስንብድ እትኽእል መሪሕነት ዘይብላ ጋንታ ቸልሲ ሓድሽ ኣገባብ ፈቲኑ ክሎብ ኣብ ምዕራብ ለንደን ኣብ ዝርከብ ጀመርቲ ጋንታ ዝገበሮ 6 ለውጥታት ግን ንመርሲሳይድ ፍልሊ ከረጋግፅ ኣይከኣለን ሊቨርፑል ካብ ሕማቕ ምዝዛም ቸልሲን ክልተ ካብ ፀወታ ወፃኢ ዝኾነ ሸቶታትን ተጠቒማ ነታ ነጥቢ ምስ ገዛእ ርእሳ ክትካፈላ ክኢላ ድሕሪ እቲ ፀወታ ምስ ቢቢሲ ስፖርት ኣብ ዝሃቦ መግለፂ ክሎብ ንጋንቱ ዘይሰማማዕ ዓመታዊ ስፖርት ዝኾነ መምኽኔታ ኣቕሪቡ ቅድሚ ሕጂ ዘይተረኣየ ምዃኑ ድማ ዕድለኛ ምዃኑ ኣሚኑ እዚ ጀርመናዊ ኣሰልጣኒ ከምዚ ዝበለ ዓመተ ስፖርት ኣሕሊፉ ድዩ ተባሂሉ ምስ ተሓተተ ኣይፋልን ንኣምላኽ የመስግን ሓደ ክልተ ናይዚ ዓመታት እንተዝህልወኒ ኣሰልጣኒ ሊቨርፑል ኣይምኾንኩን ክንሓልፎ ኣለና ሂወትኩም እያ ዕድልካ ንምቕያር ክትቃለስ ኣለካ ኢሉ መለሰሉ እዚ ካብ 2015 ጀሚሩ ኣብታ ክለብ ፀንሐ ተዓዋቲ ሻምፒየንስ ሊግ ዋና ኣሰልጣኒ ኣብ ዝሓለፈ ዓመት ሊቨርፑል ናይ ሰሉስ መጋጥምታት ዘጋጠመ ለውጢ ቅዲ ኣጉሊሑ ክልተን ጋንታታት ዝሓለፈ ዓመት ኣብ ናይ ክልተ መወዳእታ ፀወታታት ተፃዊተን እየን ክልተ ካብተን ዝረኣኽዎን ዝበለፃ 0-0 ሎሚ ክልተ ጋንታታት ትሑት ርእሰ ምትእምማን ግን ናይ ብሓቂ ይቃለሳ ነይረን ብሓደ ነጥቢ ፅቡቕ ኣለና ብዙሕ ፅቡቕ ነገራት ብዙሕ ፈተነታት ኣርኢና ክንቅፅል ኣለና ክብል እቲ ኣካየዲ ስራሕ ወሲኹ ገሊፁ ኣብ መጀመርታ ምስ ናይ መወዳእታ መስመር ተቓለስቲ 3 ግዜ ተቐይርና ብድሕሪት ዝነበራ ኳዕሳሱ ብልሓት ዝመልአን እየን ነይረን ድሕሪኡ ግን ፅቡቕ ጌርና ተወሃሂድና ፅፈት ዘለዎ ሓዊስና ናብ ፀወታ ብዝሓሸ መልክዕ ኣቲና ማእከል ሜዳ ፅቡቕ ምትእስሳር ነይርዎ ዕድላትና ኣብ ቅድሚት ነይሩ ግምታዊ ኣይነበረን ሓደ ስጉምቲ እዩ ነይሩ ንሕና ክንገብሮ ዘለና ንስዩ ስጉምቲ ክንወስድ
ሓደ ግዜ ንኣሽቱ ስጉምትታት ምውሳድ ግዴታ እዩ። እዞም ዕድላት ክህልውና ኣለዎም። ዕድል ክትረክብ ክትቀጽል ኣለካ። ብዛዕባ እዚ ተስፋ ኣይቆረጽኩን። ክልተ ሸቶታት ኣመዝጊበን ክልቲአን ሸቶታት ግን ኣይተፈቕዳን። 6 ለውጢ ዘመዝገበት ጋንታ ናይዚ ዓመት ስፖርት ዝበለጸ ጸወታ ክትጻወት የለ ኣይተጸበኹን። ነጥቢ ተዘይረኺብና ብዛዕባ ዘለና ሸቶታት ክንዛረብ ኣይንኽእልን ኢና። ተስፋ ኣይንቆርጽን ኢና። ክንቃለስ ኢና። ብዙሕ ክንዛረብ ንኽእል ኢና ግን ከነርኢ ኣለና። ሎሚ ምሸት ናብ ቁኑዕ ኣንፈት ዝወስድ ስጉምቲ ርኢና ክብል ተዛሪቡ። ክለብ ድሕሪ ናይ መወዳእታ ጸወታ ምስ ስካይ ስፖርት ኣብ ዝተዘራረበሉ እዋን ድሕሪ ድኹም ውጽኢት ኣብ መንጎ ሊቨርፑልን ቸልሲን ዘሎ ሓድሕዳዊ ምትእምማን ዘይምህላው ኣጉሊሑ። ክልተ ርእሰ ተኣማንነት ዘለዎን ጋንታታት ገና ግቡእ ውድድር ኣካይደን ንዓና ኣብቲ ህሞት እዚ ጸገም የብሉን። ግቡእ ጻዕሪ ሱፐር ኣተሓሳስባን ንሳቶም ዕድላት ነይርዎም፣ ንሕና ድማ ዕድላት ነይሩና። ኣብ ምቹእ ዓለም ሓደ ካብኣቶም ትጥቀም። እቲ ጸወታ ከመይ ከም ዝቕየር ድማ ረአ። ግን ክልቲኦም ክሳብ መወዳእታ ክቃለሱ ነይርዎም። ክለብ ነቲ ጸወታ ጽቡቕ ክብል ብምግላጽ ድሕሪ እቲ ናይ ሰንበት ስዕረት ክደልዮ ጽንሐ ገብረ መልሲ ኣተሓሳስባ ምዃኑ ገሊጹ። ዓበይቲ ብድሆታት ተጻወቲ ዝነፍሩን ኩዕሶ ምዕጋትን ክለብ ብዝርዝር ገሊጹ። እቲ ናይ ምትእስሳር ጸወታ ኣብ ማእከል ሜዳ ደስ ይብለኒ። ዳርዊን ኣብኡ ነይሩ። ፈርሚኖ ክሳብ ክንደይ ንፉዕ ምዃኑ ኣብ ደቓይቕ ኣርዩ። እዚ ክንሃንጾ ዘለና እዩ። ንምምሕያሽ ስጉምትታት ምውሳድ ኣገዳሲ ምዃኑ ደጊመ ብምግላጽ ሓደ ሰብ ተኣምር እንተተጸቢዩ ናብኡ ክንከይድ ንደሊ። ነገራት ብመንገድኻ እንተዘይከይዶም ግን በዚ ክትቃለስ ኣለካ። ስጉምትታት ድማ ክትወስድ ኣለካ። ሓደ ግዜ ድማ ንኣሽቱ ወይ ዝዓበየ ሎሚ ምሸት ድማ ዝነኣሰት እያ ነይራ ኢሉ መሊሱ። ቅድሚ ምስታ ትማሊ ሰንበት ኣንጻር ሊድስ ዘመዝገበቶ ዓወት ብ8 ነጥቢ መሪሕነት ኣብ ላዕለዋይ ደረጃ ስንጠረዥ ዝሓዘት ልዑል በረራ ዘለዎ ኣርሰናል ምግጣም እዚ ክንገብሮ ዘለና ክብል ክለብ ኣመልኪቱ። ትማሊ ግብረ መልሲ ኣየርኣናን ኣይነበርናን እሞ ሕሰብ ጽቡቕ ምጽዋት ዝኾነ ነገር ዘይምርካብን ዓብ ጽፍዒት ምኾነ ጽቡቕ ብቕዓትን ነጥቢ ምርካብን ብርግጽ ዝሓሸ ክንጻወት ንኽእል ኢና። ግን ኣብ ነፍሲ ወከፍ ምርኢት ኣሉታዊ ምርካብ ትርጉም የብሉም። እዞም ተጻወቲ ናይ ብሓቂ ንፉዓት ተጻወቲ ኩዕሶ እግሪ እዮም። ሎሚ ምሸት ድማ ግቡእ ስራሕ ሰሪሖም እዮም። ኣነ ድማ በዚ ሕጉስ እየ። ጋንታና ሎሚ ምሸት ጽቡቕ ነይራ። ኣነ ኣሉታዊ ኣይኮንኩን። ኣብ ቸልሲ ካብ ሜዳ ወጻኢ ነጥቢ ብምሓዝ ምናልባት ኣወንታዊ ክልቴና ብሓንቲ ነጥቢ ክንሕጎስ ኣለና ኢሉ መሊሱ። ቸልሲን ሊቨርፑልን ካብ ጥሪ 2022 ጀሚረን 4 ግዜ ተራኺበን ነፍሲ ወከፍ ካብተን ርክባት ብዘይሸቶ ማዕረ ተዛዚመን። ነጥብታት ምክፋል ማለት ሊቨርፑል ምስታ ትማሊ ሶሉስ ምሸት ኣንጻር ፖርማውስ 2-0 ብምዕዋት ንሻድሻይ ደረጃ ክትሕዝ ጸንሐት ብራይተን ክትከይድ ዘለዋ ዕድል ኣምሊጣ ማለት እዩ። ኣብዚ ሕጂ እዋን ኣብ ፕሪምየር ሊግ መበል 8ይ ደረጃ ሒዛ ዘላ ክለብ ሊቨርፑል ብነጥቢ ምስ ብሬንትፎርድ ማዕረ ኮይና ብሸቶ ፍልሊ ግን ሊቨርፑል ንቕድሚት ትስራዕ። ዝኸበርኩም ተኸታተልቲ ሲኔማ ሰመረ ንሎሚ ዘዳለናዮ መደባት ዕለታዊ ዜና ስፖርት እዞም ዝተኸታተልኩሞም እዮም ነይሮም። በቲ ዘቕረብናዮ መደብ ዓጊብኩም ሓበሬታ ረኺብኩምን ክትኮኑ ተስፋ እንዳገበርና ብምክትታልኩም ኣዚና ነመስግን። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላምን ጥዕናን ንኹልና። ሲኔማ ሰመረ ካብ ጊዜ ናብ ጊዜ ሓይልና ደደበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲኔማ ሰመረ ኣብ ሲኔማ ሰመረ ቀጥዑሙ ዝነቀ ንዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም